ያ ጀምዓ፣ ስለምንታይ ደንጊኻ መጺኻ ኢልኩም ደኣ ኣይትሓቱንን ዲኹም? ዋ፣ እዚ ሕማምካ ረስኒ ትብል ዓባይ። ዋ፣ ተይምልከተና። ሰራቕ ምውኣስ በዓል ለፋለፍ ድዩ ዝበሃል፣ ሰብ ዘይትብል። ያ ጀማዓት ርክብ። እዚ ሕቶ እኮ ገለ ዶ ክብል እኮ እዩ ምጽዋት ዘሎ። ኣይትተሃልዎ እባ። ሓቂ እዩ። ገለ ነገር ዝንገር ኣለዎ ኮይኑ እዩ እምበር፣ ዝደንገየ ደኣ እሞ ከምዛ ናተይ ብፍርሓት ሾኽ ኢሉ እዩ ዝኣቱ እምበር፣ ደንገየ ኣለኹ እሞ ረኣዩኒ እንዳበለ ዶ ኣቱ እዩ። ዋ፣ ዕድለኛ እንዲ ሰብ ተወደይ። እምበር በዓል ኣነ እንድሕር ደንጒና፣ 5 ደቂቕ ተደንጒና፣ ከርከብ ኣቢሎም እዮም ዝሕዙና። ንስኻትኩም ግን እዞም ንኣሽቱ ትነጋገሩ ግዲ ኮንኩምስ ዕድለኛታት ኢኹም። ዋላ ክትድንጉዩ ከለኹም ሓንጣል ኣይጸንሓኩም ማለት እዩ። ዋ፣ እዛ ጉዳይስ መጣጢጥኩም ዘይቅርጻ ዶ ከተትሕዝዋ ደሊኹም ሓቀይ? ሕራይ እስከ ወደይ ተዛረብ፣ ስለምንታይ ኢኻ ደንጒኻ? እዚ ዓርከይ እንተዘየለ መቸስ ነዛ ስራሕ ጋሕመጥመጥ፣ ላሕመጥመጥ፣ ሸፈጥፈጥ ኢኹም ተብልዋ። ኣታ መስፍን፣ ብዓቢኻ ንዓና ኣክንዲ ኣብነት ትኸውንሲ፣ ንሕና ዝገደፍናዮ ዘረባ ክትዛረብ። ዘረባ ክተጠፋፍእ ኣይትፍቱ። መን እዩ ደንጉዩ መጺኡ? ንስኻ ዲኻ? ንስኻ ኸ ናይ ሰዓት ክንደይ ኮብራሬና ኢኻ? ስቕ በል ኣታ። ንሰናይ ነገር እኮ ተቖጺርካ ጥራይ ዘይኮነ ርኢኻ ከለኻ ብነጻ ተገልግለሉ ግዜ እውን ኣሎ። ያ ከዛብ ዋሒድ። ኣዋዕ ነፍሰ፣ ኻጥ ትሓልፍ ኣለኻ፣ ኣፍካ ልጃም ግበረሉ። ኣታ ዑስማነይ እንታይ እሞ ዘሕርቕ ኣለካ እዩ? ደይ ብሽሙ እዩ ጸዊዕካ፣ ህ? ክኽዝብ ስለ ዝደለየ እንዲ መን እዩ ደንጉዩ ኢሉ ዝሓትት ዘሎ። ስምዑ እንዶ ግዳ ክነግረኩም፣ ናብዚ እንዳኣተኹ ኣብዚ ኣፍ ደገሲ ሓደ እንድዩ ናይ ፊልም ደራሲ ዳይሬክተር እንዴ ኣብቲ ዳሻ ክትሰርሕ ክርእየካ ከለኹ ከኣሲ ከምዚ ናይ ኮሜዲ ባህሪ ኣለካ ንስኻ ከኣ እሞ ሕጅስ ዘይተዋሳእ ኣይብለንን። ወይ ኮሜዲ ሓኺራ። ኣንታ ሓቡባይ ደራፋይ፣ ሓኸር በሊዕኻስ መዓናጡ፣ ምስ ዓበይቲ ነርካስ ምስ ወጣጦ ክብል። ኣንታ ጥልያን ከይተረፈ ኤርትራዊ ቶቶ ኢሉ ዝጸውዖም በዓል ዓሊ ስዒድ፣ ኣለማያ ካሕሳይ፣ ካልኦት ከኣ መን ደቂ ዓድና ከኣ በዓል መምህር ሰለሙን፣ በዓል መኮነን ብቲቶ፣ ካልኦት ዓበይቲ ኮሜድያን ከለውስ ንዓኻ ክርኢ። እዋይ በዓል መስፍን፣ በቃ ኣኺልኩም ኩሉ ግዜ ሰብ ክትዕንቅፉ ክትነብሩ። ኩሉ ግዜ ቀደም ነይሩ ጥራይ ክትብሉ። ንሳቶም እውን እኮ ኮሜድያንስ ኮይኖም ኣይኮኑን ተወሊዶም። ኣቲ ስቕ ኢለ ዓቕምኺ ተዛረቢ። ብኸመይ ደኣ ዓበይትን ተደነቕትን ተፈተውትን ትዋሕ በሃልትን ኮይኖም? ብኸመይ? ስለምንታይ ዶ? እሳቶም መጀመርታ ተዋስኦ ክጅምሩ ከለዉ ከምዚ ከማኹም ዝኣመሰሉ ዓንቀፍቲ ስለ ዘይረኸቡ። ዋይ፣ ኣዛሚት ጓለይ ከኣ። ናይ መስፍን ነገር ደኣ ከምዚ እበሃል ኢላስ ድሙ ተዃሒላ እንዳኣሉ። እዞም ክጽውዖም ዝጸንሐ እኮ ብወረ ወረ እዩ እምበሪ፣ ነቲ ስርሖም ዝረኣየ ድዩ መሲሉኪ? ውይ፣ እንታይ ኮይነ ዘይርእዮ? ከማኺ ፋራ ድዩ መሲሉኪ? ኣነ እኮ ከምዚ ሕጂ ትረኣየኒ። ቀደም እኮ ፊኖ ወዲ ኣስመራ ወዲ ሾቕ እኮ እየ ነይረ። እስከ ሕራይ፣ ካብዞም ክትጽውዖም ዝጸናሕካ ኮነ ካልኦት ህቡባት ዝነበሩ ኮሜድያን ስራሓቶም እንታይ ትዝክር? ብሓጺሩ ኣርብዓ ትብል ናይ መምህር ሰለሙን ከማን ዝክር። ከዚ ከመይ ከመይ እያ? ሓደ ሰብሲ 40,000 ኣቐምጠለይ ኢሉ ይህቦ። ደሓር ከኣ ተመሊሱ እተን 40,000 ይበል ሃበኒ እንተበሎ፣ እቲ ገንዘብ ዝተቐበለ ከምዛ ዝተጸለለ መሲሉ ኣርብዓ። ኣንኳይ እንዳረኣኸ እምሲ ክትዝክሮ ከለኻ ከማን ኣስሓቕ። ርኢኹም ዶ? መስፍን ካብዚ ኩሉ ኮሜዲታትሲ እታ ንዕኡ ትምልከት ናይ ጥልመት ጥራይ ኣጽኒዑ እዩ ሒዝዋ። ከምኡ እኳ እዩ። ምሁራት እኳ ሓደ ዓይነት መንገብገብ ደለወን ጨራሩስ ብሓደ ይበራ እኳ ይብሉ። ኣታ ስቕ ኢልኩም ኣይትዋዛዘዩ። መን ንዓኣ ጥራይ እየ ዝፈልጥ ኢልኩም? ሕራይ እሞ ካልኣይቲ ተላትካ ከኣ ንገረና። ካልእ ከኣ ኣዝያ ትስሕበን ናይ መምህር ሰለሙን ዓይነት ኣሰሓቓ እዩ። እስኪ ርእየና። ዋይ፣ ለማልም ከኣ። በየነጋር ኣሰጋጋር ከም ዝተባህለ፣ በየን ኣስናን ኣሰሓሓቕ። ያ ኣመነ መስፍን፣ ከይትናተል ኣርእየና፣ ግበራ። በሉ፣ ሕዙ። ሓግዙ። ኦፍ፣ ተመስገን። እንቋዕ ኣርከብኩኻ። ዋ፣ ኣንታ ሓወቦይ፣ ደሓን ዲኻ? እንታይ ደኣ ኮንካ? እተን ገንዘብ ባንክ ከየእተኽየን እንቋዕ ኣርከብኩ ክብለኪ ኣለኹ። ዋ፣ እሞ ዘዝሰራሕናዮ ገንዘብ ናብ ባንክ ክነእትዎ እኮ ግዴታ ኣለና። ወፋይ፣ እንታይ ክንስኺ ሕግነ ስርዓት መሰል ግቡእ እናበልኪ ካላባራቕ ተብዝሕ ዘለኺ? እዘን ገንዘብ እዚኤን ኣድልየናኒ ኣለዋ፣ ጥርንፍ ኣቢልኪ ክትብኒ ኢኺ። እሞ ሓወቦይ፣ ገንዘብካ ናብ ባንክ ምእታው እኮ እቲ ረብሓ ንዓኻ እዩ። ኣንቲ ግደፊ። ዋ፣ ጓል ነቦኣ ምስዳድ ጭሕሚ ማህረቶ ትብል ምስላ ኣብ ክብሒ ምስላታት ከእትዋ እየ እብለኪ ኣለኹ። ግደፊ እብለኪ ኣለኹ። ንስኺ ዕጫል ቆልዓስ ንዓይ ኣተሓሕዛ ገንዘብ ክትምህርኒ? ሓራይ ሓወቦይ፣ ኣነ ምርዳእን ምሕባርን ጥራይ እንድዩ ዓቕመይ። ከም ዝተቐበልካኒ ግን ኣብዚኣ ፈሪምካ እተን ገንዘብ ውሰደን። ክሰደን እያ በለት። ኣቲ ሞባይልኪ ተዓጽያ ኣላ ምስ በለትኒ ርኢኺ ኣለኺ? ኣነ እንታይ እንታይ ዘይሓሰብኩ። ካብ ኣፍ ባንኪ ከድሕነን እናጎየኹ መጺአ፣ ኣምላኽ ድማ ርኢኺ ኣለኺ፣ ገንዘብ ሓቂ ስለ ዘይጠፍኣ ኣኪበኪ ክንደይ ኮይነን ኣለዋ? 60,000 እንዴ? እወ። ንምእታው ክጥዕመና ኣጠቕሊሉ እየን ኣለኹ። ጽቡቕ፣ ሃብኒ ሕጂ ገዛ ከብጽሐኒ። ሕራይ ይህበካ። ንኹሉ ውሕስነትን ዘይተሓታትነትን ግን ካብ ኣብ ገዛስ ኣብ ጽላል ባንክ ተተቐመጠ እዩ ጽቡቕ። ኣይትጸብቒ። ቅድሚ ሕጂ ሰሙን ሰሙን ተእትውዮ ዝነበርኪ ከማን የጣዕሰኒ ኣሎ። ገፊጠ እትየስ ከም ቀለም ቆልዓ በብሓሙሽተ ከውፅኦ። ሕጂ ዘን ገንዘብ እዚአን ኣብ ቢዝነስ ክወፍራ እየን፣ ብካሽ ይደልዩ ሃብታማት ኣለዉ ብለኩ ኣለኹ። 60,000 ብሱሳ ክባዛሕ እየ። ሕራይ ይህበካ እኮ ኣለኹ። ግን ልቢ ሎምን ገንዘብ ሎምን እንድዩ። በጃኻ ኢለካ ናብ ገዛ ክትወስዳ ከለኻ ግን ጥንቀቕ በል። ናብ ገዛ? ኣቲ ኣስመረት ነዘን ገንዘብ እዚአን ተሪኣተን እኮ ኣብ ልዕሊ 250 ግራም ወርቃ ኣዋርቕ ግዝኣለይ ክትብለኒ እያ። ኣብ ርእሲ 49 ሽፎና ሽፎናት ክደነኒ ክትብል እኳ እዚአን። እዚአን ሕጂ ብመኪና ወሲደ ከውፍረን እየ ብለኩ ኣለኹ ቢዝነስ። ሃበይ። ሃበይ። ኣስመረት ደኣ ነዚ ሪኣ ጮማ። እሞ ታሰተ ነቲ ዳይሬክተር ዲኻ ገለ ዝበልካዮሲ ሓንቲ ከማይ ንፍዕቲ ኮሜድያን ኣላ ኢልካ ድዩ ትዛረበለይ? እዋ ሓቂ ኣላ ትዛረበላ ብጃኻ ሰቲ ሓወይ። ሓደ ዳይሬክተርስ ኣብ ኢንተርቪው ኣብ ኮሜዲ ልዕሊ ቃላት ኣካላት እዮም ሰሓብነት ክህልዎም ዘለዎም እንዲ ዝብል ነይሩ። ሕጂ ኸዓ ሄዱስ ነቲ ናይ ድሕሪኣ ጽቡቕ ገይሮም ከዋስእዎ ክእሉ እዮም። ብጃኻ ትዛረበላ። እስኪ እዛረበኪ። ኣየወ ፈዘው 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 እንዳበለት ክትከይድ ከላ ንኽንደይ ተዓዘብቲ ሃነን መበለትሎም ነይራ። ሓቂ ሓቂ ወደይ ሃበይ ነዚ ሓፂር ኣከዳድና ተተወሲኽዎ ኣብቲ ዩቲብ ደጋጊሞም ብምርኣይ ብዙሓት ኣታዊ ክረኽብሉ ይኽእሉ እዮም። ሰራሓ ሓቂ ከለኺ ሎሚ ኣብ ዩቲብ ያ ጀማዓት ልከይር ርኢኹም ኣለኹም። ካብቶም ንትምህርትን ንቁም ነገር ኢሎም ዝኣትዉ እቶም ዘፍዝዝን ዘቐዝዝን ቁመና ንኸርእዩ ፈዘዝ ክብሉ ዝውዕሉ ንሶም ይበዝሑ ኢሎም እኮ። ኣይዋ ልክዕ ኣለኹም ዑመርን ኣልማዝን ልክዕ። ኣንታ ሰብ ዝመዓልታዊ ከጠምቐና እምበር ተዋሪድና እንታይ ኢና ንገብሮ? ዑስማንን ለምለምን እስከ በል። ሆይ ትብለጽካ ጓለይ እንቋዕ ጥራይ ንዕኦም ምዃነይ ተረድኦም እምበር ኣብ መዓልታዊ ኣይኮነን ዋላ ኣብ ደቂቕ ኣስማቶም ተቐየርክዎ ክሳብ ሚሞሪ ካርድ ናይ ርእሰይ ትስተኻኸል ሸለል በሉኒ። ገደደ በሉኒ ትርሓስ ከኣ ትብለጽ ኢልዋ። ናይ ትርሓስ ይሓይሽ መመድሃብ እቲ ቀዳማይ ፊደላ ከማን ዘኪርዎ። መላኪን ቀጽል እያ ሰተ ኣብ ምንታይ እዩ ጽቡቕ ኢልካ? ረኣዩ እሞ ኣነ ንዚኣን ንፉዕ ዳይሬክተር ተንረክብ ነርና እኮ ከይተዛረብና ኮሜዲ እኳ ኢና። ከርእየኩም ዶ? ንዕሙ ረይና እስከ ረይና። ቁፅሪ 18 ዶ ንመስል? ዋይ ዘረባ ልክዕ እምበር ኣታ ሓደ ሸሞንተ። ምሽቶ ኣደ ደሃብ ደኣ ንባዕልኺ ቆርበት ክገፍሐኪ ዘሎ ንመን ኢኺ ክትዋራዘዩ? ሕጂ ንሰተስ ነቲ ንፉዕ ዳይሬክተር ነምዑግርታ ከም ማንቲ ክራማ መጢጥካስ ተጠቀመላ በሎ ተብሎስ ጽቡቕ ዶ? ልክዕ እኮ ከምዚ ኸያ ልክዕ ከምዚ ኸያ ገጻ ደይ ዳብ ቆርበት ኣበ ደይ ዳብ ኮር ይኽልኹ ሜትሮ እኮ እዩ ድምጠጥ ከምዚ ኢሉ። ዋ በል ሕራይ ኣፍካ ዕጸዎ። እታ ብቆርበት ማማ ደሃብ ተሳሒባ ዝተወርወረት ደንጎላ ናብታ ኣስናን ዘይብላ ኣፍካ ሰተት ኢላ ናብ ጎረሮኻ ከይትኣቱ። ዋ ናይ ደሓን ድዩ ደኣ እዚ ኩሉ ሰሓቕ? ኣትሚኩ ሰሓቕ ተኾይኑ ደኣ ናይ ደሓን እዩ እምበር ናይ ሓዘን ሰሓቕ ኣሎ ድዩ? ንስኺ እምበር ናይ ደሓን ዲኺ ናይ ፖሊስ መጽሔት ሒዝክዮ? ኣብዚ ብዙሕ ሓበሬታን መጠንቀቕታን ትምህርትን እኮ እንተሃለወ ንዓይ ግን ናይ ሎሚ ኣዝያ ዝሰሓበትኒ ኣርባዕተ ሃበርም ቆልዑ ኣብ ስሪእዎም ዘለኹም 200,000 ናቕፋ ወዲቑ ረኺቦም ናብ ፖሊስ ብምርካቦም። ዋይ ኣደይ ደሃብ እዚኣ እንድያ ደኣ ገደደ ተብል። ኣትሚካል ኣርባዕተ ቆሓምም ክትብሊ ዲኺ ሃበርም ኢልኪ? ሓቅኺ ተርሓሰይ ኣምላኽ ዳጉሻ ይህበካ እምበር ስዋ ጸሚቑ ዶ የስትየካ እዩ ዝተባህለ እኮ ነዞም ከምዚኣቶም ቋሕማማት እዩ እምበር ንዓቶም ዝተበሰለ እምበር ካልእ። እዋ ኣምላኽ ብላዕሊ ደርቢሎም ከሎስ ኣብ ክንዲ ቆሊቦም ዝመቐሎስ ተመሊሶም ክድርብይዎ። ኣደይ ደሃብ ብዓበይ ክትጋገይ ኣብ ክንዲ ጽቡቕ ትምህሪ ስርቂ ክትምህሪ። ዋ ያኽለኪ በሊ ተጠንቀቒ ከይትድፈሪ። ደሃብ ሰራቒት ኣይኮንኩን። ዋ ኣነ እኮ ኣምላኽ ብምኽንያት ገይሩ ፈጢሩሎም ከሎስኒ ዘይጥቀምሉ ማለተይ እየ እምበር ካልእ ኣውሪዱለይ ዶ ደሃብ? ኣምላኽ ደኣ እሞ ከምቲ ኣብ ነብስና ዝብልዎ ዘእያ እምበርከ ኢትንሳእ እኳ እዩ ዝብል። ዋ እንታይ ማለት እዩ ለቲና? እውይ ኣንታ ሰብ ተረሲዐዮ እንዴ ዳ ናብ ዱካን እንዳ ጃሃር ክልተ ሻሂ ሓንቲ ቀጣን ኣብፅሓሎም ባ። ኣረ ያለ ማለት እዛ ዝምሰልክያ ማራ ጽብቕቲ እያ። ዘይእያ እምበርከ ይትንሳእ ማለት የጀማዕት ልኬር ዘየንበርካዮ ወይ ዘየቀመጥካዮ ኣይተልዕል ማለት እዩ። እሞ ኣነ ዶ ነዛ ኣበሃህላ ኣስተኻኽል ከብላ? ሃየ። እወ። ኣክል ዘየቐመጥካዮ ኣይተልዕል፣ ወዲቑ ዝጸንሓካ ንእንዳ ፖሊስ ኣረክቦ እሞ ሞሳኻ ኸኣ ወይ በቲ ዋና ወይ ብቕንዕናኻ ክትረክብ ኢኻ ትብል። ሚካል ጓለይ ከምኣ እንድያ። ዋው፣ ኣንታ መስፍኒኖ፣ እሞ ንስኻ ደኣ ነዛ መጽሔት ጽቡቕ ጌርካ ኢኻ ኣንቢብካያ ማለት እዩ። ምንባብ ደኣ መን ክቕድመኒ? ዋና እቲ ገንዘብ ስለ ዘይተረኽበ፣ መዓልቲ ተጸብዮም፣ እቶም ፖሊስ ከኣ ነቶም ቆልዑ በድራሽኦም ጸዊዖም፣ እቲ ገንዘብ ኣረኪቦሞም። ዋእ፣ እዚኣ እባ ቤላ በቋራጭ ሃብ። ሄሎ። እወ፣ እሰምዓካ ኣለኹ። ኣበይ ኢኻ ዘለኻ? ኣበይ ክመጸካ? ኦፊስ? በቃ፣ ሕራይ፣ ሕራይ፣ መጻኹ። እወ፣ 60,000 ናብ ወርሒ 6,000። ናይታ ቀዳመይቲ ወርሒ ግን ኣቐዲምካ 6,000 ክትከፍል ኢኻ። በቃ፣ ሕራይ፣ ግርም፣ ተረዲኤካ። ኣየናይ? እቲ ናይ ውዕል ወረቐት? ዋይ፣ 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 በል እንቋዕ ደወልኩልካ፣ ኣብ ኦፊስ እዩ ዘሎ። ኣይድንጉን እየ፣ ዘይተበገስኩ፣ ሕጂ እኮ እየ ዝብገስ ዘለኹ። በቃ፣ ደሓን መጻኹ፣ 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 መጻኹ። ክነግረኩም እንዶ፣ እዛ ጠፊእኒ ዝብል ምስ ተሳእነ፣ እቲ ገንዘብ ብምሉእ ንረኻቢ ይወሃብ ትብልሲ፣ ኣዝያ ኣተባባዒት ጽብቕቲ ፍታሕ እያ፣ ሓቂ ዶ? ዋእ፣ እዚኣ ትፈልጥዋ እንዲኹም። ንብረት ኮነ ገንዘብ ወዲቑ ጸኒሑ እንዳ ፖሊስ እንተ ደኣ ረኪብካዮ እኮ፣ እቲ ዋና መጺኡ ከመልክት ከሎ፣ እቲ ንብረት ናቱ ምዃኑ ተረጋጊጹ ክወስዶ ከሎ፣ ነቲ ዝረኸቦ ኸኣ 10 ሚእታዊት ተዋሂቡ ንብረቱ ይርከብ ምዃኑ ትፈልጡ? እቲ ዋና ተተሳኢኑ ኸኣ ብምሉእ እቲ ገንዘብ ንረኻቢ ይወሃብ። ዋእ፣ እሞ እታ ዓንተቦ ዝተዛረብክዋ ዘረባ ደኣ ትጉሽተተይ። ከምዚኣ እንተላታ ጽብቕቲ። ዋይ ፋሒላ። በሉ ኣደይ ደሃብ ነዚኣ ሰሚዓ ቦርሳኽን ፈቲሻ ረኺበ ኢላ ንፖሊስ ከይተረክቦ ምጥንቃቕ ከድልየኩም እዩ። ጓል ኣቦኣ ዶ? ኣነ ደሃብ ኣነ ድኻን ጭዋን እምበሪ ዘይናታ ትደሊ ሰራቒት ኣይኮንኩን። ብኸምዚታት ከኣ ኣይሕመን እየ ደሃብ። ኦ፣ እሞ ከምዚኣ እንተኾይኑ ዒሉ መቐመጫኻ ሓሉ እንድያ። ዋእ፣ 20,000 ናይ ሰብ ገንዘብ ዘቐመጥና ኢና ኣለዋና እሞ ዓዲ ገሊአን ካብ ጅባና ቦግ ኣቢለን ኣውፂኤንሲ እንዳ ፖሊስ ከይረክብኦ እንከይድ። ሰራቒ ዝሰረቐ ይበልካ። እዘን ናይ ሰብ እየን ትብለን ዘለኻ ገንዘብ ከማን ካብ ሰብ ዝሰረቕካዮ ገንዘብ ስለ ዝኾና ንዋንኦ ምለሰሉ። በሊ ትረኽብየን ኢኺ፣ እ? ክሳብ ትረኽብዮ ግን እንክሸጥ። ኣስናንኩም ኣስናን መስፍን ፈገር ይምሰላ። ዋው፣ ኢልና እንታይ ይበልጽልና ኣላ ንዓና። መስፍን። ዋ፣ ድሮ ኣብቲ እንዳ ጃሃር ድኳን በጺሕካ ተመሊስካ? ዋ፣ እንታይ ደኣ? ከመይ ድየ ኣነ ኣብ ስራሕ ጥይት? ጥይት። እዚ ደኣ እንታይ ኢኻ ከሒድካዮ ዘለኻ ደኣ? ዋ፣ ኣታ መስፍን፣ እዛ ዓምናሲ ዓሻ ይመስለኒ። ኣብ መኪንኡ እሞ ኸኣ ቤትሮ ከይዓጸወስ እዚ 60,000 ኣብኡ ገዲፍዎ። እስኪ፣ እስኪ፣ እስኪ ርእየኒ። ኣለካ። ጉድ፣ ጉድ፣ ጉድ። ስቕ ጥራይ በል፣ ስቕ ጥራይ በል። ሕጂ ደኣ እንታይ ድየ ክብሎ? ዓይኖም ቋሕ ክብሎ እንዶ። ኣታ ጥልል ኢኻ ስለን። ንባዕሉ ነጣቕ ዓይኒ ደኣ እሞ እንታይ፣ ነቲ ፈሪዑ እንተ ከንቁሖ? ዘይከውን ትዛረብ? ኣታ መስፍን፣ ተረድኣና እባ። ዓይኖም ቋሕ ማለት እዩ እኮ፣ እንታይ ማለት ድዩ? ዋላ ፉል ተቖረሰናስ ናይ መን ኮይኑ? ውይ፣ ኣንታ ንስኻ እውን ከምቲ ዓሚ ኸዓ ዓሻ ኢኻ መስለኒ። እንታይ ኮይነ ኢለ እየ ደኣ ሽዑ? 60,000 ዝኣክል እንዳደሓንካሉስ ብፉል ክትገላግሎ? ፉል ደኣ ባዕለይ ዘየቑርሰካ። እንታይ ደኣ እሞ እታ መስፍን፣ ደሓር ከኣ ትግምጥሞ እንዲኻ። ዓምና እኮ ጭብ እኮ እዩ፣ ጭብ። ኣታ በጊዕ፣ ጭብ ገዲፉ ዋላ ቁማር ዘይከውን። በል ፍጹም፣ በል እዘን ገንዘብ እዚኤን ንዕኡ ኣይትህቦን ኢኻ። እንታይ ደኣ ክገብሮ? ክጭድዖ? ኣንቶይ ዝተባህለ ይሰማዕካዮ እንዳ ዘየቐመጥካዮ ኣይተልዕል። ዘእያ እምበርከ ይትንሳእ። ረሲዕካዮ ዲኻ? ኣንታ ካብ ዝኹሉ ዘረባስ ነዚኣ ሒዝካ? ሕጂ እንታይ ክትገብር ኢኻ መሲልካ? ኣነ ክመኻረካ። እዘን ገንዘብ እዚአን ከም ዘለወን ሒዝካየን እንዳ ፖሊስ ክትከይድ ኢኻ። ወዲቐን ከም ዝጸንሓኻ ከተረክቦም ኢኻ። ዘይወደቓ? ሕራይ ብድሕሪኡ ኸ? ድሕሪኡ ደኣ ሓንጣል ክንዲ ዝኣክል ገንዘብ ስለምንታይ ናብ ባንክ ዘየእተኻዮ ተባሂሉ ከይሕተት ስለ ዝፈርሕ ሪኢኻ ኣለኻ፣ ከይዱ ኣየመልክትን እዩ። እቲ መዓልቲ ምጽባይ ምስ ኣኸለኻ ንዓኻ ወሃበካ፣ ንስኻ ተርክብ። ዘይገንዘበይ እንታይ ክዓብሰለይ? እዚኣ እሞ ፍጹም ኣይገብራን እየ። ኣንታ ሕሉስ፣ እዚ ገንዘብ እዚ እኮ ብተዘዋዋሪ ምልከተካ እዩ። ከመይ? ዋ፣ ስማዕ እንዶ፣ ንዓኻን ወዲ ከማኻን እናበዝበዘ እናረገጸ ዝኣከቦ ገንዘብ እኮ እዩ። ዋ፣ ወ፣ እዛ ዝብለካ ዘለኹ ጥራይ ግበር። ዋ፣ ደሓር ከኣ እሙን ዜጋ ተባሂልካ ኣብ መጽሔት ትወጽእ ኢኻ። ይትረፍ ዶ ንስኻሲ ቤተሰብካ ኩሎም ብኣኻ ይኾርዑ። ኣብ መጨረሻ ድማ ሪኢኻ ኣለኻ፣ እዚ ገንዘብ እዚ ንዓይ ናይ ኣማኻሪ ሞሳይ ሂብካ ኣሽሓትካ ትዓድል። ንመርዓኻ ከኣ ኮነካ። ዋ፣ ኣታ ገንዘብ ስኢንካ እምበር መርዓ ትጸሊእኻ። ዋ፣ መርዓ ደኣ ከመይ ጌርካ ትጽላእ? መርዓ እኮ ኣይጽላእን እዩ። ግናስ ሕሰቦ እሞ፣ እንተ ደኣ ረኪበየንሲ፣ እሞ ኸኣ 60,000 ምዃነን ዓምና እንተፈሊጡ፣ ዋላ እንዳ ፖሊስ ከይከደ፣ ካብ መኪንኡ ከም ዝጨዳዕ ኮን ኣነ ምዃነይ ክፈልጥ እዩ። ድሕሪኡስ ኣብ ስርሑ ክቐጽለኒ ኢልካ ትሓስብ? እወ፣ ጽናሕ ደኣ፣ ከመይ ዝኣመሰለ ሓሳብ መጺኣኒ? ምሳይ 20,000 ናይ ሰብ ኣለዋ። ኣነ ነቲ ሰብ ካብ ገዛ ኣምጺአ ቀስ ኢለ ክህቦ እየ። ንስኻ ግን እዘን 60,000 ዝረኸብካየንን ምስዘን 20,000 ናተይ 80,000 ክኾና እየን። 80,000 ከም ዝረኸብካ እንድሕር ኣብ መጽሔት ወጺኻ እኮ ሓንጣል ናተይ ኣይብለኒ። ቦ፣ እፉ፣ እፉ ሓሳብ፣ እፉ ጥበብ፣ እፉ ሓንጎል። ኣታ መስፍን፣ ከምዚኣ ትብላ ዘለኻ ተኾይና ደኣ መሽክላ ትበሃል ደይብላ? እሽከላ። ሕራይ ምባል ጥራይ ግን ኣኻሊ ኣይኮነን። መጀመርያ እተን 20,000 ናተይ ክትመልሰለይ ኢኻ። ብድሕሪኡ እተን 60,000፣ 30,000ና ኣብ ክልቴና ንማቐል። ዋይ፣ ዘይከውን። ኣታ ክንደይ ክትደፍር ኢኻ? ኣነ ዝረኸብኩዎስ ማዕረይ ክትማቐል ደሊኻ? ዋ፣ ኣታ ስማዕ፣ ብርእሲ ናተይ እኳ ክትረኽቦ ዘለኻ። እምበር ንስኻ ደኣ ነቲ 60 ዓምኻ ከተረክቦ እኳ ሓሲብካ ነይርካ። ደሓር ከኣ ኣብ መጽሔት ብምውጻእን እሙን ዜጋ ዝብል ስም ብምርካብን እኮ ክትበልጸኒ ኢኻ። ሃ? ኖ፣ ኖ፣ ኖ። ከምዛ ትብላ ዘለኻ ተኾይና፣ ንዓምና ወይ ኣብታ ዳሻሂና ከይደ ወይ ከኣ ኣብ ኦፊሱ ከይደ ከረክቦ ትሕሸኒ። ኣታ ንዓ በል፣ ንዓ፣ ንዓ፣ ንዓ በል ተመለስ ሕራይ። ስሱዕ። ዋ፣ በል ሕጂ እንታይ ክንገብር ኢና ኢልካ? ካብተን 60,000 ንዓይ 20,000 ጥራይ ትበኒ። እተን 40,000 ከኣ ንዓኻ ትወስደን። ናልካ ባዴላ የልዓልካ፣ ኣፍራዛ የልዓልካ፣ ሓንጎላ የፍሰስካ፣ ይወሃበካ ኣሎ። እዚኣ እኳ ትሓይሽ። ኩሉ ሙሉ ምስተን ናትካ 20,000 ተደሚረንሲ 40,000 ክኾና ኣለዋ ማለት እኮ እዩ። እንታይ ደኣ እሞ ክገብር፣ ሓይልካና እኮ። ሕጂ ንዓና ሕጂ ከምዚኣ ኢልካ ምስ ዲቪዛኻን ምስ ጓንቴራኻን ኣብታ ቀዳማይ መደበር ፖሊስ ከብጽሓካ። ንዓና መን ይፈርሕ? ትስእ እስከ፣ ትስእ እስከ፣ ተኣለ እስከ። እንታይ ኮንካ ተሓቦይ? ደሓን ዲኻ? ስምዒ እስከ ንስኻ። እቲ 60,000 እምበር እንታይ ሂብክኒ ኢኺ? እዋ፣ ሂበካ ጥራይ ዘይኮንኩ ኣኸሪመካ ከማን። ወየ፣ ሓቅኺ እወ፣ ሓቅኺ እወ። ኣንቲ ምስ ሃብክኒ ንርኢ ከለኹ እታ መኪና ከብጽሖ እኳ ዝከረኒ። ኣይቲ ኣረክበኒ ዝበለኒ ሰብ ንዕኡ ክህቦ ክብል ምስ ደወልኩሉሲ፣ እቲ ናይ መፈራረሚ ወረቐት ኣምጻዮ ምስ በለኒ፣ ናብ ኦፊስ ክምለስ እንድየ፣ መኪና ኣቐሚጠ እየ ርኢ ከለኹ ካብ መኪና ቦብ ኣቢሎም ወሲዶሞ። ኣንቲ እዚ ሰብ ክንደይ ጭክን ኮይኑ። ገደደ፣ እሞ መኪናኻ ዘጥፋእካዮ ኢኻ ኣብዚ መጺእካ ሰው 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 ትብል ዘለኻ? ዓቕሊ ጽበት፣ ጭንቀት፣ እንታይ ደኣ እሞ ክገብር? ኢኻ ዓምና፣ ከምቲ ሓደ ማህቡል ገንዘቡ ኣብ ጸልማት ምስ ጠፍኦ፣ ብርሃን ክኾነኒ ኢሉ ኣብ ፓሎ ናይ ኤሌክትሪክ ከይዱ ክደልዮ ጸንሐ፣ ከምኡ ትኾን ኣለኻ ያኸ። ንመን ኢኻ እታ ማህቡል ትብሎ? ንዓይ ንዓምኻሲ ማህቡል ክትብለኒ? ድሮ ገንዘቡ ጥፊእዎ ኢልካስ ማህቡል ክትብለኒ? ኣነ ሓንጣል ዶ? ትስሕቁ ኣለኹም? ተሓጒስኩም ማለት ድዩ? ብልብኹም እንቋዕ ኾነ ዲኹም ትብሉ ዘለኹም? ዓሕ! ወይ ኣነ ገንዘበይ፣ ወይ ኣነ ረሃጸይ። እዋይ ሞት! እሞ ተዓምና ቅልጥፍ ኢልካ ናብ ፖሊስ ዘይተመልክት? እንታይ ኢልኪ? ኣቲ ልባም መቐመጫ! ሓቃ እንድያ እሞ። ከም ጨው ሕቐቕ ምበልኩ ነይረ፣ ግን ስጋ ኢኺ። ኢሂ እሞ እንተኾንካ፣ ኣብዚ መጽሔት ኣብ ኩሉ ሕታም እኮ ወዲቑ ዝተረኽበ ገንዘብ ዘረክቡ እሙናታት ዜጋታት ከም ዝወጹ ኣየንበብካን ዲኻ? እወ፣ እዛ ሃገር ክብርታታ ኣብ ምዕቃብ ኣዝያ ዕውትቲ እያ። ኤርትራዊ ዘይንብረቱን ዘይገንዘቡን ዘይደሊ ጭዋ ህዝቢ እዩ። ስኻና፣ ስኻና ናጹ። ናይ ገንዘበይ ከይኣክልስ ኣነ ኸኣ ብገዛእ ፍቓደይ ክጠፍእ። ሓቅኻትኩም ክንድዚ ገንዘብ ሒዝኩም ስለ ዘይትፈልጡ እኳ። ያ ዓምና። ወላ ሓንቲ ምሽክላ የብሉን። ስበል ንስኻ ኸኣ ኣብ ምሽክላ ምስ ተሸኸልኩኸ? ደሓን ኣታ ዓምና፣ ገንዘብ ሓላል እንተኾይኑ እኮ ኣይጠፍእን እዩ። ንስኺ እንታይ ማለትኪ? እዘን ገንዘብ እዚአንስ ናይ ሓራም ስለ ዝኾና እየን ጠፊኤን ዲኺ ክትብሊ ሓሲብኪ? ኦ፣ ተዓልያ ሰበብ ዑስማን። ኣስኩቲ፣ እንታይ ትፈልጢ እየ ተዓልያ ሰበብ? እሽ ማ የጉል ዑስማን ተዓልያ ሰበብ? እንቲ ተጉሊ ተዓልያ ሰበብ እያ። እሞ ደሓን፣ ኩላትና ብጸሎት ንሓግዞ። ኤኮ፣ ኤኮ፣ ንስኺ ትሕሺ። ብራቫ ትርሓስ ጓል። ግን ንኣምላኽ እምበር ነስመረት ከይትነግርያ ኢኺ። ኣምና። ኣታ ኢራብ፣ ኣበይ ጸኒሕካ? ሓቅኻ ኣለኻ ዓምና፣ ኢራብ እየ። ወዲቑ እንድየ ገንዘብ ረኺበሲ፣ ዳ ፖሊስ ከይደ ከረክቦ ጸኒሐ። ዳ ኢራብ ዝኣርምኡ። እንታይ? ኣበይ ረኺብካዮ? ኣበይ ጸኒሕካ? ኣበይ ረኺብካዮ? ክንደይ ኢኺ ትቁጽሪ? ኣበይ ጸኒሕካ? መኪና ድዩ ጸኒሕካ? 80,000 እዩ። ኣብታ ዳ ጆሃር ዳ ድኳን፣ ጥቓ ኒያላ ባንክ ደላ። ኣብኡ ካብቲ ባንክ ደውጽዎ ይመስለንስ ወዲቑ ጸኒሕና ኣብኣ። ኣህ፣ ወይ ዕድል፣ ወይ ዕድል። ኣነ እንድየ ክረኽቦ ነይሩኒ። እንታይ ክትገብሮ ዓምና? ክትጭድዖ? ጭድዖ ወይ? ዋ። እንታይ ኾንኪ? ንኣሽካ መኪና እዮም ጨዲዖምኒ ዘለዉ። ጽንሓታ ጭዱዕ፣ ጉዕ፣ ድዱዕ። ዓምና፣ እዚ ወዲ ወድኻ ዝኣክል ዝሓሰቦ ኣይትሓስብን? ንሱ እኮ ኣብ ንእሽትኡ ዘይሰስዕስ ንስኻ ክስስዕ? ብኣፍካ ጸፍ። ኣብ ኲናት ዘይወዓለ በሊሕ። ኣነ እውን እኮ ናይ ገንዘበይ መደብ መባድልቲ እየ ሓሲበዮ። ጽናሕ፣ ንስኻ ኢኻ እዛ ኩላ ጌርካ ዘለኻ። 60,000 ንዓይ ሂብካስ፣ እቲ 20,000 እንታይ ኾንካ ዘይተረክቦ ነበርካ? እቲ ዋና ደሓር 80,000 እየን ነይረን ተበለኻ። ክስሕና፣ ከምቲ ጽቡቕ ንዝገበረ ሞሳ ዝወሃቦ፣ ሕማቕ ንዝገበረ ድማ ማሳ ናይ ፖሊስ ከኣ ኣብ ርእሱ ተዓልቦ። ትኽሳ፣ ትኽስ፣ ትኽስ። ሰነፍ። ኣሕ፣ ገለን ብማይ ገለን ሰኣን ማይ ዝበሃል እኮ ከምዚ ናተይ እዩ። መርገም ድኻታት እንተዘይቀተለ የዕነኒ። ሰብ ዘናጢልካን ዓሚጽካን ዝኣከብካዮ ዳ ኣምላኽከ ኣይርእን ዶ? ኣይሰምዕን ዶ? ወረጋና በዚ ዝሓለፈሉ ብገንዘብ ምጥፋእ ስቀቀል ኢሉ ጋና ካብዚ ዝኸፍእ እውን ኣሎ። ህይወትካ ምሕላፍና ኣሎ። ማማ ደሃብ፣ ንሰብ እኮ ኣብ ቅድሚኡ እምበር ብድሕሪኡ ምዝራብ ጽቡቕ ኣይኮነን። ኩሉ ሓደ ንስኺ እንደ ኣለኽና ኣብዚ። ደሓር ከኣ መልእኽትኻሲ ፊት ንፊት ደይኮነስኒ ብኦፐሬተር ናይ ምስቲጌሽን ጌርካ ክመሓላለፈልካ ከሎ እዩ ጽቡቕ። ኢሂ፣ ድጋፍ ምዃኑ ድዩ? ሓቃ ኣላ ሚካል። ሰብ ምሳኻ ጸኒሑ ሕቖኡ ምስ ሃበካ ምዝራብ ነውሪ እዩ። ወረ የተዓዛዝብ እዩ። በል እንዳ ወድን እንዳ ጓልን ክተሓጋገዙ ጀሚሮም። እንታይ ማለትኪ እዩ? ዋላ ብኻልና ኢና። ስቕ በሉ ሓመይቲ። እንተ ሓንጣል እንታይ ደኣ ጀግኖን ጀግኖን ኢልካ? እንታይ ደኣ ክገብር? ክነጥር ክዘልል? 60,000 ናቕፋ እኮ እየ ኣጥፊኤ ዘለኹ። ክንድዚ ገንዘብ ኣጥፊኤስ ፈንጠዝያ ክፍንጠዝ። እዛ ዘረባ እዚኣ እንደን የበላ በጃኻ ኢለካ ኣምላኽ ኣውጺእካ ኣሎ። ኣምላኽ ኣውጺእካ ኣሎ? ካብ ምንታይ ዘውጸኒ? ኣብ ታኼላ ድኽነት ክሽከት እንዳረኣኻንስ፣ እ? ኣምላኽ ኣውጺእካ ኣሎ ክትብለኒ? ኣንታ እዚ ገንዘብ እዚ እኮ ሰሪሕካ ኢኻ ኣምጺኻዮ። እንተ ጠፈኣ ጽባሕ ተምጾ። እንኳዕ ሞት ኮይኑ መጸዋዕ። እቲ ገንዘብ ግን በጃ ኮይኑልካ ኣሎ። እታ ግደፈና እንዶ። እዚ ኩሉ ሰብ ዝብሎ ናይ መጸናንዒ ቃላት እዩ። እዚ ንዓይ ቅጭጭ ኣይብለንን። እ? ገንዘብ ዘይኮነ በጃ ክኾነለይ፣ ኣነ ነቲ ገንዘብ እየ በጃ ክኾነሉ ዝግብኣኒ። እሞ ናብታ እንዳ ፖሊስ ከይድካ ደኣ ዘይተመልክት ዝነበርካ? እ? ወ፣ ኣባ ክስሕና ወ። ስማዕ። ዋ፣ ናይ ሓደ ትካል እኮ ኣታዊታቱ ናብ ባንክ ኣታዊ ክኸውን ዝግብኦ፣ ንስኻ ግን ክትሕርጦ ስለ ዝሓሰብካ፣ ሓጢኣት ኮይኑካ እንሀልካ ህልም ኢሉ። ዋ፣ ኣታ ግደፍ በቃ፣ ኣምላኽሲ ርኢኻ ኣለኻ፣ ብገንዘብካ ገኒሑ ተዓሪቕካ ኣሎ። እታ ስቕ እንደ በል፣ ዋይ፣ ምምዓድ ደኣ ኩሉ ሰብ ዝኽእሎ ዝቐሊል፣ ምምዓድ፣ ማዕዳ ኣጆኻ፣ ቀጽል፣ ቀጽል። ናይ ሰተ ወድኻ ኸ ኣብነታዊ ሰብ ተባሂሉ ብመጽሔት ከም ዝወጸ ርኢኻዮ ዲኻ? እታ ግደፈ፣ ግደፈ፣ ከይተርእየኒ እዚ ሰብዚ። ኢራብ ዝመስል ክሳዱ ወጥ ኣዊጡ ነቲ ዝረኸቦ ገንዘብ ከረክቦ ብዓይነይ ርእየዮ። ዘይንሱ ደኣ ንዓይ መን በዲሉኒ? ናተይ ጸገም ክንዲ ዘደቃቕስስ ኣብኡ ከይዱ ከረክቦ ኣብዚ ክወጽእ እንታይ ይሓስበሉ እዚ? ከተእስሮ? ዋ! ብዝኾነ እንታይ ደሊኻ ጸዊዕኻኒ? ኣታ ንበይነይ ክኸውን ከለኹሲ ነተን ገንዘብ እየ ዝዝክረን፣ ብዛዕበአን እየ ዝሓስብ። ስማዕኒ፣ ኣነ እኮ በዓል ስራሕ እየ። መዘናግዒ ባምቡላ ድየ? ሓንቲ ደቂቕ ካብቲ ናይ ስራሕ ቦታ ምፍላይ ማለት እኮ ንዓይ ክንዲ ጠፊእካ ዘሎ ገንዘብ እዩ ዝስእን ማለት እኮ። እ? እሞ እንታይ ክገብር? ሕጂሲ ኣብቲ እንዳ ዝማም ዶ ሰባት ዓዲመ ቅለቱ ንኽብል? ቅለቱ ንኽብል? ወይ! ወይ! ካብ ቅለቱ እንዳ ቅተሉን ምባል ኣይሕሸካን? እ? ዋ፣ ኣታ ኣይትሓፍርን ዲኻ? 60,000 ጠፊኤ ኢልካስ ቅለቱ ንኽትብል? ኣታ ሽሞ ክፉእ። ስቕ፣ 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 በጃ ኢልካ። ናይ ሽም እንታይ ይገብረለይ? ሽም እንታይ ይገብረለይ? እ? መን ኢኻ ትብሎ እቲ ቀጣፊ? ተዋሓዝክዎ ጠሊምኒ ቅለቱኒ ስለ ዝበለሲ ክንደይ ኣፋረ ረኺቡ? እ? ኣነ ኸ ሕጂ ርኢኻ ኣለኻ፣ ኣብ እንዳ ክንደይ እንዳ ቁለትኑ ስለ ዝኸድኩ፣ ከምኡ ገይረ ገንዘበይ ከማልስ ኣይክእልን። ኣየማልስን። መቸም ሕማቕ ንሕማቕ እዩ ዝጥምት። ስሞም ቀቲሎም ቁለቱና ኢሎምሲ እንታይ ለውጢ ገይሮም? ለካሚኦም ኮይኑ ዘሎ። እዋይ፣ እዋይ መጸናንዒ ቃላት። ኣቲ ሚኩ፣ ወርሒ መጸ ዲኺ መጽሄት ሒዝኪ ትመጺ? ዶስ ፖሊስ እዮም ቆጺሮምኺ? ዋላስ ኣድቨርታይዝ ግበርልና ኢኺ ተባሂልኪ? ሄሎ፣ ግደፍ ባን ሚኩ ከምኡ ትበልያ። ሚኩ እኮ ሓደ ነገር ሒዛ ተመጽያ፣ ሓደ ሓድሽ ነገር ንሕና ክንመሃረሉ ዝግባኣና ነገር ኣሎ ማለት እዩ። ቢንጎ ኣዙ ሽኮር። መጀመርያ ኣነ ግን ነዛ ናይ ፖሊስ መጽሄት ጥራይ ዘይኮንኩ፣ ንኹለን መጽሄታትና፣ ዋላ ንጋዜጣ ገዚኤ እየ ዘንብብ። ረኣያ በላ፣ ስለ ዘንበበት ካብ ኩላትኩም ንኣሽቱ ንላዕሊ ንሳ ትዕንብብ። ኣቲ ንስኺ፣ ንስኺ ኸኣ ኣብ ክንዲ ኣንቢብኪ ትዕንብቢ፣ ኣለኪ እንዶ እዚ ዕምባባ ከነዕንብብ ከለና ከይዓንበበ ዝተርፍ ድቓላ፣ ከምኡ ኾንኪ ተሪፍኪ። ሕራይ እስኪ ሚኩ፣ እንታይ ሓድሽ ነገር ኣሎ ድዩ? ናይ ሎሚ እሞ ዘገርምን ዘስደምምን እዩ። ብፍላይ ንእንዳ ዝማም ድማ ዝምልከተና ዓቢ ጉዳይ ኣብዚ መጽሄት ወጺኡ ዘሎ። እውይ ሚካል፣ ይሄ ተሰዶ ተኣሲሩ ድዩ? እውይ ኣነ ሓወይ፣ ኣቱም ብኸምኡ ኢሎም ስራሕ ዘይመጸ። ያኸ እንታይ ትኾና ኣለኽን? እዚ ሰብ እንታይ እዩ ዝኸውን ዘሎ? እኮ ክፉእ ጥራሕ ትሓስብ። ያ ጀማዓት ርክብ፣ ጽቡቕ ምምናይሲ እንታይ፣ ያዕኒ፣ እንታይ ይወሃቦ? ይኽፈሎ? ሓቅኻ ዑስማኒኖ፣ ሎሚ ሰብ ጽቡቕ ምሕሳብ ገዲፍዎ እዩ። ኣቲ ጓለይ እሞ ካብ ተናዘዝናስ ሃየ እንደቲ ዝበሃል በልና ግዳ ንገርና። ሓራይ፣ ደይ ኣነስ ክነግረኩም እየ መጽየ። ኣብዛ መጽሄት እዚኣ ብዛዕባ ሰተ እዩ ወጺኡ ዘሎ። ሰተ። ኣቤት ዮሃና፣ እባ ሚካል፣ መቸም ንምንባብ ኣይትቕደምን ኢኺ። ዝኾነ ሰብ እኮ መጽሄት ወይ ከዓ ጋዜጣ ደንብብ እኮ ሕማቕ ነገር ወጺኡ ተሎ ወይ ብዛዕባኡ ወይ ከዓ ብዛዕባ ቤተሰቡ ወጺኡ ተሎ እዩ። እስኺ ግን በልማማ ንኹሉ ኢኺ ተንብብዮ። ኣታ ስሞ ጽናሓልካ፣ ብዛዕባኻ ወጺኡ ዘሎ እንዶ ግዳ ንገረና። እስከ፣ እስከ። ኣለኪ። ሰተ ዝወደቐ ገንዘብ ረኺቡ ዳ ፖሊስ ስለ ዘረከቦ ተኣሲሩ። ዋ፣ ኣሓ ዘይወዓሎ ኣብዚ ከለኻ። ዋ። ኣታ ንገሮም ወይ ድማ ባዕለይ ክነግሮም እየ። እንታይ ድዩ መሲልኪ ብስራት ሓፍተይ? ኣብ ኤርትራ ብዛዕባኻ ጽቡቕ ምዝራብ ነውሪ ስለ ዝኾነ፣ ደሓን ባዕልኺ ንገርዮም፣ ንገርዮም። በሉ፣ ሰተ ቅድሚ ወርሒ ኣቢሉ ጠፊኡ ዝረኸቦ እሞ ናብ ፖሊስ ዘረከቦ 80,000 ናቕፋ ጠፊኡኒ ኢሉ ዝመጸ ዋና ስለ ዘይተረኽበ፣ ብመምርሒ ናይ ፖሊስ ነቲ ረኻቢኡ ማለት ንሰተ ተዋሂብዎ ኣሎ። ብጣዕሚ ጽቡቕ። በል ሰተ፣ እዘን ገንዘብ ኣብ ዘይጠቅም ከይተጥፍአን። ሓቃ ኣላ። ተመርዓወለን ኢኻ ዝወደይ። ጓል ጓል ሓብተይ ዝወለደት ኣላ ጽብቕቲ ቆልዓ። ኣነ ኸኣ ንዓኻ መቸም ጸጽቡቕ እንድየ ዝምነየልካ፣ ንዓኣ ዶ ክመጽኣልካ? ምሽ ዶ? ኣደይ ደሃብ ከኣ ኣይ ብኢድኪ ብእግርኺሲ ተኻፋሊት ዝሃብቲ ክትኮኒ ምሽ? ያኸ ብቐዳማይ ገዛና ገዛ ኽራይ ተዋሂልዎም ኣሎ ኢልካ ነይርካ። ክፈል ኣሎ። ኖ፣ ኖ፣ እዚ ገንዘብ እዚ ስልማት ስለ ዝኾነ ሰቲ ሓወይ፣ ዕዳኻ ደይኮንካ ትኸፍለሉ፣ ጽቡቕ ናይ ገዛ ኣቑሑት ገዚእካ፣ ንዕኡ እንዳረኣኻ ንሰብ እንዳነገርካን ኢኻ ትነብር። እንተ ደሊኻ ከማን ደሓ ወባይ ኣሎ ፈርኒቸር። ናብኡ ዶ ክወስደካ? ደሓር ዋና ገዛ ውጡ ምስ በሎም ኣበይ የቐምጥዎ? ኣይዋ። ኣታ ሓንሳብ እንዶ፣ ቅድም ንዓና ናይ ደስ ደስ ግብጃ ግበረልና እሞ፣ ብድሕሪኡ ትተረፍ ደላይካ ግበር። ኤሉ፣ ብኸብድኹም መቸስ ኣየኽእለክን እዩ። ሰቲኖ፣ እንቋዕ እሞ ሓጎሰካ። እዘን ገንዘብ ምስ ዝምልከቶም ቤተሰብካ ተላዚብካ ኣብ ዝጠቅማ ውዕለን። ሓቃ ኣላ፣ ንዑ ዘድልዮን ናይ ቀዳምነት ቀዳምነትን ዘድልዮን ንሱን ስድራ ቤቱን ስለ ዝፈልጥዎ ንዑ ንግደፈሉ። ኣነ ግን በዚ ኣጋጣሚ ክብሎ ዝደሊ፣ መጀመርያ ሰተ ንዕኡ ስሙን ገንዘብን፣ ብድሕሪኡ ድማ እንዳ ዝማም ዓቢ ስም ኣውሂብዎ ኣሎ። ብቐንዱ ድማ ኤርትራውነት ጭዋ መንነት ንዝብል እጃሙ ኣበርኪቱ ኣሎ። እሂሞ ሰተ ወደይ፣ መቸም ንስኻ ዘረባ ዓበይቲ ኣብ መሬት ከም ዘይወድቕ ትፈልጥ ለባም ሰብ እንዲኻ፣ እንታይ ሓሲብካ ኣለኻ? እዚ ኩላትኩም ዝበልኩሞ ጽቡቕ ቤላ ሓሳብ እንድዩ፣ ግን እንታይ ግን? እሂሞ። እስከ ሓንሳብ፣ ሓንሳብ፣ ሓንሳብ። ሄሎ። እወ። ሓራይ፣ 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 መጻኹ፣ ሓራይ። ቻው፣ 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 ቻው። ያ ጀማዓት ልኬር፣ እዛ ጉዳይ ደሓን ድያ? እውይ፣ ዋና ደኣ ተረኺቡ ከይከውን? እንድዒ፣ ናይ ምጥፋእ ኢድ እውን ክህልዎ ይኽእል እዩ። እውይ፣ ይስተሮ እምበር ናብ ካልእ ኬዝ ጥራይ ተቐይራቶ ከይትኸውን። እዋይ ሓወይ፣ ኣብኦም ኣይኽልኡኻ ትበሃል ደኣ እዚኣ እንድያ። ናይ ሕጊ ጉዳይ ኣይፍለጥን እዩ ደኣ እምበር፣ ኣብ መጽሔት ዝወጸስ ንድሕሪት ዝምለስ ኮይኑ ይስምዓኒ። እዋይ፣ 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 እታ ጓልጓል ሓብተይስ እግዚኣብሄር እኮ እዩ ውፅእዋ። እዋይ፣ ንቡር ነርናስ ናብ ሰገን ኣትንቋዕ የማፃእኩላ። ይማ ደሃብ፣ الصبر مفاتيح الخير። ሰብሪ ግበሪ፣ ዓባይኺ ይማ ደሃብ፣ ኣብ ክንዲ ዱዓ ትገብሪ ዓለይካ ኣላ ሕማቕ ትምነይ። ያ ጀማዓት ልከ እንታይ ኢና ንኸውን ዘለና? ዘይሕሱብ ኣብ ክንዲ ንሓስብ፣ እንደገና ያዕኒ ኣብ ዘይምልከተና ክንውስን ኢና ንደሊ። ማርኩም ያኸ። ሽፋ ይግበረሉ በሉ። ሕራይ ሽፋ ይግበረሉ። እሂ ሰተ ወዲ ሓንጎል ከመይ ረኺብካዮ? ተሓጒስካ ዶ? እ? ካልኩሌሽን ትብሉ እዞም ደቂ ግዜ፣ ናተይ ናይ ናብራ ካልኩሌሽን ከመይ ረኺብካዮ? እ? እንታይ ደኣ ተዓኒድካ ደኣ? ምዃን ዘይትፈልጦ ገንዘብ ሃንደበት ዱብ ተይልካ እኮ ትድንዝዝ ኢኻ ከምዚ ኢልካ። ቀጽል፣ ቀጽል፣ ሰማዕካ ኣለኹ። ንምንታይ ጸዊዕካኒ? ዋዕ፣ ብዛዕባ እቲ ዝተዋህበካ ገንዘብ ክንማቐል እምበር ካልእ እንታይ ደሎ እዩ? ከክንደይ ክንማቐል? ዋዕ፣ በቲ ስምምዕና መሰረት ደኣ ኣርባዓና። ስማዕ እንዶ ኣያ መስፍን። እወ። እታ ቅድሚ ወርሒ ገለ ኸውን ደዕለልካና ናይ መምህር ሰሎሙን ኮሜዲ እንታይ እሞ ርእስታ? ሕጂ እሞ ንምንታይ ኣልዒልካያ? እምበር እሳ ደኣ 40 ትብል። ስለዚ እቲ ገንዘብ እቶም ፖሊስ ንዓይ ባንክ ቡክ ከም ደውጽእ ገይሮም ናብ ሕሳበይ ስለ ዘእተዉለይ፣ ንመስፍን መቐሎ ኸኣ ስለ ዘይበሉኒ፣ ንዓየን ኣይመቕለካን እየ። ንዓየን? 40 ሻሂ ኣይትህበኒ ኢኻ? 40። ኣንታ ግደፍ፣ ዳሕራይ ከይተኸፍኣካ 40 ሻሂ ሃበኒ። 40። ውይ ጥልመት፣ ውይ ክሕደት። 40። ስማዕ እሞ ኣያ ሰራቒ። ሰራቒ? ሰራቒ ድየ ኢለ? ሰረቐ ዝብል ኣፍ እኮ እዩ። ኣታ ኣዲ፣ ሰረቒ እውን ኣይኮንኩን ሽመይ ኣነ፣ መስፍን እዩ ሽመይ። ኦይ፣ እቶም መሳፍንቲ ናይ ቀደም ስደይ ሰረቕቲ ዝነበሩ። ኣታ ሕጂ ገንዘበይ 40 ሻሂ ትበኒ ዲኻ ኣይትበኒ ኢኻ? 40። ደሓን ሕጂ ሱቕ በል እሞ፣ ሰብ እዚ ከይሰምዓና ዳሕራይ ክንዘራረብ ኢና። ባዕለይ እንድየ ጸዊዐዮ። ንምንታይ ጸዊዕካዮ? እሽተ ሰተ ወዲ። እንታይ ደኣ ናይ ደሓን ዲኻ ቀልጢፍካ ምጻእ ኢልካኒ? ዓምና፣ ገንዘብካ ተረኺቡ ኣሎ። እ? መዓስ ኣበይ? ዝሞተ ዶ ምለስ? እስኪ ዛረበካ ወደይ፣ ይጻወተካ እዩ ዘሎ። እስኻ ስቕ በል። ስቕ በል ወስኽ። እንታይ ኢኻ ትብለኒ ዘለኻ ሰተ ወዲ? ይሓልም ድየ ዘለኹ? ሕልሚ ኣይኮነን፣ ጋህዲ እዩ። ስለዚ እተን 60,000 ድማ ናትካ ስለ ዝኾና ካብ ቡከይ ትራንስፈር ገብረልካ እየ። እተን 20,000 ናይ ኣቡ ሽጣራ ድማ፣ ኣነ ንስኻን ወርሒ ወርሒ ከይድና ዳወጻና ኣብ ቤተክርስትያንን መስጊድን ከይድና ንጽጉማት ሰባት ክንሕግዘለን ኢና። ኣንበሳ! እቲ ገንዘበይ? ስቕ በል ንስኻ። ንስኻ ዋላ ምስቶም ለመንቲ ተሰሪዕኻ ተጸኒሕካና ከማን ክነጥረካ ኢና ብረ ጃምፒን፣ ክነጥረካ ኢና ብረካ ኣለኹ። ሃሊሉ ዝመጸካ ክቢድ ከጽዓኖ እዩ። በል ጽንሑ። ኣነ ኸኣ እዘን ገንዘብ እዚኤን ብኸመይ ከም ዝመልሰን ከርእየኩም እየ። ኪድ፣ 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 ኪድ። ሎምሲ ሳላ ሰተ ወደይ ተረኺብካ ኢኻ እብለካ ኣለኹ። ወሒድ ቅበጽ። ሰተ ወደይ ድማ ርኢኻ ኣለኻ። ልክዕ ከምታ ሕጊ ናይ ፖሊስ ካብተን 60,000 ናቕፋ እብለካ ኣለኹ። 10% ናብ ቡካ ክገብረልካ። የስ! ግን ዓምና፣ ድሕሪ ሕጂ ንዝያዳ ድሕነት ገንዘብካ ኣብ ባንክ ክተት። ቅቡል ሓሳባት። ዓወት!